منغو تግራይን መንግስት ፌደራልን ዘሎ ወጥሪ ካብ መዓልትና መዓልቲ እና ገደዳ ኣብ ዝመጻሉ ዘሎ ግዜ በጽሕፈት ጉዳያት ረክባት ትግራይ ኣብ ሰሜን ኢትዮጵያ ዳግም ኩናት ንኸይፍጠር ህጹጽ ኣህጉራዊ ዲፕሎማሲያዊ ምትእትታው ክግበር ጻውዒት ኣቕሪቦ ብሰንኪቲ እና ገደዳ ዝኸይ ዘሎ ወተሃደራዊ መጥቃዕቲ ቀጻሊ ስቕታ ነቲ ኩነታት መሊሱ ከጋደዶ ይክብልውን እቲ በጽሕፈት ኣጠንቂቖሎ እቲ በጽሕፈት ኣውፂዎ ኣብ ዘሎ መግለጺ ማሕበረሰብ ዓለም ስቕትኡ ብምስባር ቁልጡፍ ዲፕሎማሲያዊ ስጉምቲ ክወስድ እዩ ኣተሓሳሲቡ መንግስት ትግራይ ፖለቲካዊ ፍልልያት ንምፍታሕን ሰላምን ምርግጋእን ኢትዮጵያን ሰፊሕ እቲ ዞባን ንምሕላውን እቲ እንኮ ተግባራዊ መሳርሒ ዘተ ምኾነ ብቐጻልነት ይጣበቅ ከም ዝነበረ በጽሕፈት ርክባት ትግራይ ሓቢሩ ዘሎ ኮይኑ መንግስት ፌደራል ግን ኣብ ልዕሊ ትግራይ ወተሃደራዊ ጸቕጢ እናዘየደ ይመጽእ ከም ዘሎን ነቲ ብወገን ትግራይ ዝቐርብ ጻውዒታት ድማ ሸለል ኢልዎ ከም ዘሎ ይከሲሱ እዚ መግለጺ ዝወጽእ ዘሎ ኣብ ዝሓለፉ ሰሙናት ኣብ ብርክት ዝበሉ ከባቢታት ትግራይ መጥቃዕቲ ሰብ ኣልቦ ነፈርቲ ወይ ድሮናት ብመንግስት ፌደራል ከም ዝተፈጸመ ኣብ ዝግለጸሉ ዘሎ እዋን እዩ ብጀካ መጥቃዕቲ ድሮንን ኣብቲ ንኢትዮጵያን ሱዳንን ዘዳውብ ብወገን ምዕራብ ትግራይ ዝርከብ ሸረሪና ዝበሃል ከባቢ ኣብ መንጎ ሓይልታት ትግራይን ሰራዊት ፌደራልን ውግእ ተኻይዱ ዝነበረ ኮይኑ ኣብ ደቡብ ትግራይ ድማ ኣብ ከባቢ ኣላማጣ ኣብ ሓደ ቀጽሪ ቤት ትምህርቲ ብሰብ ኣልቦ ነፋሪት መጥቃዕቲ ተፈጺሙ ነይሩ እዩ ብድሕሪኡ ድማ ኣብ ከባቢታት መቐለ ክልተ ግዜ ተደጋጋሚ መጥቃዕቲ ድሮናት ክፍጸም እንከሎ ኣብ ልዕሊ ሲቪላውያን ሰባትን ንብረትን ድማ ፎኩስን ቀሊልን መጉዳእቲ ኣጋጢሙ እዩ ነዚ ተኸቲሉ ከዓ ሕጂ በጽሕፈት ርክባት መንግስት ትግራይ ነቲ ኣብ ልዕሊ ትግራይ ዝፍጸም ዘሎ ናይ ድሮን መጥቃዕቲ ግብረ መልሲ ከም ዘይሃበ ነብሱ እንገቲኡ ከም ዘሎ ድሕሪ ምግላጽ ናይ ሕነ መፍዳይ ስጉምቲ ድማ ነቲ ኩነታት ዝያዳ ከጋድዶን ተስፋ ሰላማዊ ፍታሕ ድማ ከዳኽሞ ከም ዝኽእል እምነት ዘለዎ ብምዃኑ መንግስት ፌደራል ካብቲ ዝፍጽሞ ዘሎ መጥቃዕቲ ተቆጢቡ ዲፕሎማሲያዊ ምትእትታው ክግበር እዩ ጻውዒት ኣቕሪቡ ዘሎ እዚ በጽሕፈት ኣብ መግለጺ ቀጺሉ ማሕበረሰብ ዓለም ነቲ ዘሎ ኩነታት ብስቕታ ክሓልፎ ምምራጹ ከም ዝቕበሎ ዘሎ የዘርኢ ብምባል ንተወሳኺ መጥቃዕትታት መንግስት ፌደራል ዝድግፍ ዘሎ ዘስምዕ ክብል እንከሎ ውሳኔ ኣህጉራዊ ምትእትታው ዝግበረሉ ግዜ ሕጂ እዩ እዚ ሕጂ ዘሎ ወጥሪ ከዓ ናብ ካሊእ የዕናዊ ውግእ ቅድሚ ምስጋሩ ከዓ ዲፕሎማሲያዊ ስጉምቲ ኣገዳሲ ክብል እውን ኣጠንቂቖሎ ፕሬዝደንት ሕብረት መንግስታት ኣሜሪካ ኤርትራን ኢትዮጵያን እትርከበን 76 ሃገራት ኣንቢርለን ዝነበረ ናይ ቪዛ እገዳ ዘይሕጋዊ ብምባል ሓንቲ ናይ ፌደራል መንግስት ኣሜሪካ ዳኛ ነቲ ውሳነ ሰሪዛቶላ ከም ዝፍለጥ መምሕዳር ዶናልድ ትራምፕ ኤርትራ እትርከበን 26 ሃገራት ዝርከብኦ 76 ሃገራት ዓለም ዜጋታተን ናብ ኣሜሪካ ንኸይኣቱ ናይ ቪዛ እገዳ ገይሩ ዝነበረ ኮይኑ ብዙሓት ናብ ኣሜሪካ ብዝተፈላለየ ምኽንያት ናይ ስደተኛታት እውን ዝርከቦ ክመፁ መደብ ዝነበሮም ድማ ጉዳዮም ንኽደናጎት ተገዲድን ነይሩ እዩ ይኹን እምበር እዛ ጃነት ቫርጋስ እተባሃለት ኣብ ማንሃታን እትርከብ ፈራዲት ነቲ ብፅሓፈ ጉዳያት ወፃኢ ምምሕዳር ዶናልድ ትራምፕ ዝኾነ ማርኮ ሩቢዮ ዝተወስደ ውሳነ ንዘለዎ ስልጣን ዝሓለፈ ክትብል እንከላ ብጀካዚ እውን እቲ ውሳነ ንሕግታት ዝጠሓሰ ብምባል ከም ስረዝ ገይራቶ ዘላ በዚ ከዓ ምምሕዳር ዶናልድ ትራምፕ ነዚ ሕጂ ሓሊፉ ዘሎ ፍርዲ ዘለወጥ ካልእ ውሳነ እንድሕር ዘይወሲዶ ናይ ኣሜሪካ ኤምባሲታትን ቆንስላትን ናብ ኣሜሪካ ንምእታው ዘድሊ ቪዛ ንሓተትን ንኽህባ ክግደዳየን ከም ዝፍለጥ ብዙሓት ካብ ከም ኤርትራ ሶማል ኢትዮጵያ ካልኦት ሃገራት ኣፍሪቃን ብዙሓት ሃገራት ማእከላይ ምብራቕን ናብ ኣሜሪካ ንምእታው ሕጋዊ ናይ ሕቶ ዕቑባ መስራሓት ዝተኸተሉ ከምኡውን ብስራሕ ምኽንያት ኮነ ብትምህርቲ ናብቲ ሃገር ክመፁ ዝደልዩ ዝነበሩ ውልቀ ሰባት እዚ ሕጊ ጸሊዎም ፀንሐ ኮይኑ ብዙሓት ካብ ኣሜሪካ ናይ ምምፃእ ዝነበሮም መስርሕ ተዓናቒፉ ይጸኒሑ ይኹን እምበር ምምሕዳር ዶናልድ ትራምፕ ነዚ ሕጂ ተወሲዱ ዘሎ ፍርዲ ይግባ ኢሉ ናብ ዝለዓለ ቤት ፍርዲ ክወስዶ ከም ዝኽእል ይትንተን ኣብ ኣፍሪቃ ዝሃብተመ ውልቀ ሰብ ዝኾነ ኣሊኮ ዳንጎተ ዝውነኖ ዳንጎተ ግሩፕ ከምቲ ኣብ ሃገሩ ናይጄርያ ሃኒፅዎ ዘሎ ዓርሞሸሽ መጻረዪ ነዳዲ ኣብ ምብራቕ ኣፍሪቃ ብፍላይ ድማ ኣብ ኬንያ ከምኡ ንኽሃንፅ መደብ ከም ዘለዎ ዝፍለጥ ኮይኑ ሕጂ ድማ ሃገራት ምብራቕ ኣፍሪቃ 30 ሚእታዊት ብፅሒት ኣብቲ ኣብ ኬንያ ክሃንፆ ዝደለየ መጻረዪ ነዳዲ ክህብ ድልው ምህላው ተገሊጹ ድሮውን 15 ሚልዮን ዶላር ዝተተመነ 10 ሚእታዊት ብፅሒት ኬንያ ክትወስዶ ምዃና ተገሊጹ ዘሎ ኮይኑ ኢትዮጵያን ሩዋንዳን እውን ኣብቲ ኣብ ኬንያ ዝህነፅ ዓርሞሸሽ መጻረዪ ነዳዲ ብፅሒት ክህልወን ተገዳስነት ኣርአን ከም ዘለዋ ማዕከን ዜና ብሉምበርግ ጸብጺባላ ብጠቕላላ ኣሊኮ ዳንጎተ ንሃገራት ምብራቕ ኣፍሪቃ ኣብዚ ዝሃንፆም መጻረዪ ነዳዲ ዋጋ 1.5 ቢልዮን ዶላር ዝበፅሕ ብፅሒት ንኽህልወን ዝደሊ ዘሎ ኮይኑ ኢትዮጵያ ኬንያን ሩዋንዳን ድማ ካብተን ኣብዚ መጻረዪ ነዳዲ ብፅሒት ንኽህልወን ተገዳስነት ዘርአያ ሃገራት ምብራቕ ኣፍሪቃ እየን ከም ዝፍለጥ ኣሊኮ ዳንጎተ ኣብ ኢትዮጵያ ምስ
መንግስቲ ኢትዮጵያ ሓቢሩ ሓደ ናይ ድኹዒ ፋብሪካ ይሰርሕ ምህላው ይፍለጥ። እዚ ኣብ ኣፍሪቃ ዝሃብተመ ውልቀ ሰብ ዝኾነ ናይጀርያዊ አሊኮ ዳንጎተ ኣብ ኬንያ ልክዕ ነቲ ኣብ ናይጀርያ ሃኒፅዎ ዘሎ 700,000 በርሚል ነዳዲ ናይ ምፅራይ ዓቕሚ ዘለዎ መጻረይ ነዳዲ ክሃንጽ መደብ ዘለዎ። እዚ ሓድሽ ኣብ ኬንያ ክሃንጾ መደብ ዘለዎ መጻረይ ነዳዲ $16 ቢልዮን ክውድእ ትጽቢት ይግበር። ምስራሕ ናይ ዝዓርሞሸሽ መጻረይ ነዳዲ ኣብ ኬንያ ከዓ ዝመጽእ ወርሒ መስከረም ክጅምር ተስፋታት ዘሎ። ሙሉእ ብምሉእ ተሰሪሑ ምስ ተዛዘመ ድማ በጀካታ $16 ቢልዮን ዝውድእ ንምስርሑ ዝወፅእ ወጻኢታት ተወሳኺ ናይ ወደብ ትሕተ ቅርጺ ምዝውሰኾ እቲ ዋጋ $20 ቢልዮን ክበጽሕ ትጽቢት ዝግበረሉ ኮይኑ እቲ መጻረይ ነዳዲ ከዓ ኣስታት 600,000 በርሚል ከጻሪ ትጽቢት ዝግበረሉ። ሓንቲ ካብ ሃገራት ምብራቕ ኣፍሪቃ ዝኾነት ኡጋንዳ ድሮ ኣብዚ ናይ ኬንያ መጻረይ ነዳዲ ወፍሪ ንኽትገብር መደባት ከም ዘይብላ ተገሊጹ ዘሎ ኮይኑ እዚ ከዓ እቲ ሃገር ናይ ባዕላ መጻረይ ነዳዲ ኣብ ሃገራ ክትሃንጽ መደብ ዘለዋ ብምዃኑ እዩ። ኢትዮጵያ እውን ናይ ባዕላ ዋጋ $2.5 ቢልዮን መጻረይ ነዳዲ ክትሃንጽ መደብ ዘለዋ እኳ እንተኾነ ከም ተቐዲሙ ዝተገልጸ ኣብዚ ናይ ኬንያ መጻረይ ነዳዲ እውን ወፍሪ ንኽትገብር ተገዳስነት ኣርያ ምህላዋ እዩ ዝግለጽ። ኣብ ዝሓለፈ ቀረባ መዓልታት ሓንቲ ባንዴራ ኤርትራ ተንበልብል ዝነበረት ናይ ነዳዲ መርከብ ከምኡውን ናይ ካሜሮን ባንዴራ ተንበልብል ዝነበረት መርከብ ኣብ ወሽመጥ ዓደንን ማያዊ ከባቢታት ሶማልያን ብቐርሰንቲ ተጫውያን ምህላወን ተገሊጹ ዝነበረ ኮይኑ ሕጂ ድማ ብወገን ህንዲ ወፂኡ ኣብ ዘሎ መግለጺ መንግስቲ ህንዲ ነቶም ኣብተን መራኸብ ዝነበሩ 22 ህንዳውያን ብዝምልከት ምንቅስቓስ ጀሚሮ ከም ዘሎን ድሮውን ምስ ኣብ ሶማል ዝርከቡ ዝምልከቶም ኣካላት ከም ዝተዘራረበ ብምግላጽ ኣብዚ እዋን እዚ ኩሎም እቶም ህንዳውያን ባሕረኛታት ኣብ ውሑስ ኩነታት ከም ዘለዉ ይገሊጹ። ነዚ ጉዳይ ኣመልኪቱ ኣብ ኬንያ ዝርከብ ናይ ህንዲ ኤምባሲ ኣውፂኡ ኣብ ዘሎ ሓበሬታ ብዛዕባቶም ኣብታ ናይ ኤርትራ ባንዴራ ዝነበራ መርከብን ኣብታ ናይ ካሜሮን ባንዴራ ዝነበራ መርከብን ዝነበሩ 22 ህንዳውያን ምስ ናይ ሶማል ሰበስልጣን ተዘራሪቦም ከም ዘለውን ብዛዕባ ውሕስነት እቶም ህንዳውያን ባሕረኛታት ከዓ ሓበሬታ ረኺቡ ምህላው ኣፍሊጡ። ከም ዝፍለጥ እቶም 16 ህንዳውያን ኣብታ ባንዴራ ኤርትራ ዝነበራ መርከብ ዝነበሩ ኮይኖም እቶም 6 ድማ ኣብታ ካብ ቱርኪ ናብቲ ኣብ መቃዲሾ ሶማል ዝርከብ መዕለዊ ማእከል ናይ ቱርኪ ተምርሕ ዝነበረት ኣጽዋር ጽዒና ዝነበረት ባንዴራ ካሜሮን ዝነበረታ መርከብ ድማ 6 ህንዳውያን እዮም ነይሮም። ብዛዕባ እዛ ነዳዲ ጽዒና ዝነበረት ናይ ኢራን ክትከውን ትኽእል እያ ተባሂሉ ግምታት ዝወሃበላ ዘሎ ባንዴራ ኤርትራ ኣንበልቢላ ዝነበረት መርከብ ብወገን ኤርትራ ኮነ ኢራን ክሳብ ሕጂ ዝተወሃበ መግለጽ የለን። ይኹን እምበር ማዕከን ዜና ሮይተርስ ዘርጊሕዎ ኣብ ዘሎ ሓበሬታ እዛ ባንዴራ ኤርትራ ተንበልበል ዝነበረት መርከብ ምስቲ ኣሜሪካ ኣብ ልዕሊ ኢራን ኣንቢራቶ ዘላ እገዳ ብዝተሓዝ ኣብ ትሕቲ እገዳ ዝጸንሐት መርከብ ከም ዝኾነትን ኣብ ወሽመጥ ዓደን ከዓ 6 ዕጡቓት ቀርሰንቲ ኣጥቂዖም ኣብ ትሕቲ ቁጽሮም ከም ዘእተውዋን ክጨዊዋ ከም ዝኽኣሉን እያ ገሊጻ ዘላ። እዛ መርከብ ኣብ ዝሓለፈ ዓመት ወርሒ ታሕሳስ ኢራን ብሕቡእ ነዳዲ ንወጻኢ ትሸጠላ ኣላ ብምባል ቤት ጽሕፈት ገምጃ ኣሜሪካ እገዳ ኣንቢርላ ዝነበረ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።